ሰላም ንዓኹም ይኹን ክቡራት ተኸታተልቲ ንስሪ ቲዩብ። ንሎሚ እውን ኣብ ዕስራታት ዕድመ እንገብሮም ዓበይቲ ጌጋታት ዝብል ኣርእስቲ ሒዝና መጺእና ኣለና። ክትከታተሉና ብኽብሪ ንዕድም። ዝበዝሕ ኣብ ዕስራታት ዕድመ ዝፍጸሙ ዓበይቲ ጌጋታት። ካብዞም ኣብነታት ብምምሃር ኣብ ዕስራታት ዕድመ ዝርከቡ ውልቀ ሰባት ዝያዳ ብሓበሬታ ዝተሰነየ ውሳነታት ክወስዱን ንጽቡቕ ህይወቶም፣ ፊናንሳዊ ምርግጋኦምን ውልቃዊ ዕቤቶምን ቀዳምነት ንምሃብ ንጡፍ ስጉምትታት ክወስዱ ይኽእሉ። ኣወንታዊ ልምድታት ምሕቋፍን ካብዚ ልሙድ ጌጋታት ምውጋድን ዝያዳ ዕዉትን ዕግበት ዘለዎን ዕድመ ብጽሕና ክመርሑ የኽእል። ቀዳማይ፣ ኣብ ጥዕናኻ ሸለል ምባል። ኣካላውን ኣእምራውን ጥዕና ቀዳምነት ዘይምሃብ፣ ናብ ምብስባስ ኣካላት፣ ሕዱር ጸገማት ጥዕናን ምንካይ ሓፈሻዊ ጽቡቕ ህይወትን ከስዕብ ይኽእል። ንኣብነት፣ ናይ ግዜ ገደብ ንምምላእ ድቃስ ምስዋእ፣ ኣዘውቲርካ ኣካላዊ ምንቅስቓስ ዘይምግባር፣ ወይ ምልክታት ጸቕጥን ጭንቀትን ዕሽሽ ምባል። ካልኣይ፣ ንነብስኻ ምስ ካልኦት ካብ መጠን ንላዕሊ ምውድዳር። ብቐጻሊ ንዝረኸብካዮ ዓወታት ምስ መዛኑ ምውድዳር ናይ ዘይብቑዓት ስምዒት ከስዕብን ኣብ ርእሰ ምትእምማን ጽልዋ ከሕድርን ይኽእል። ንኣብነት፣ ኣዕሩኽ ኣብ ሞይኦም ወይ ውልቃዊ ህይወቶም ዝያዳ ዓወታት ዘመዝገቡ ስለ ዝመስሉ ዘይብቑዓት ኮይኖም ይስምዖም። ሳልሳይ፣ ናይ ህጹጽ እዋን ማለት ኢመርጀንሲ ፋንድስ ንምህናጽ ሸለል ምባል። ንህጹጽ ኩነታት ማለት ኢመርጀንሲ ዝኸውን ገንዘብ ዘይምምዳብ፣ ውልቀ ሰባት ኣብ ዘይተጸበይዎ ኩነታት ብሕጽረት ገንዘብ ተቓላዕቲ ክገብሮም ይኽእል። ንኣብነት፣ ብሰንኪ ዘይተጸበኻዮ ሕክምና ወጻኢታት ወይ ሃንደበታዊ ስራሕ ምጥፋእ፣ ብዘይ ዝኾነ ይኹን ውህሉል ገንዘብ ንድሕሪት ዝወድቕ ፊናንሳዊ ቅልውላው የጋጥም። ራብዓይ፣ ኣብ ትምህርትን ምዕባለ ክእለትን ወፍሪ ዘይምግባር። ቀጻሊ ትምህርትን ህንጸት ክእለትን ሸለል ምባል ኣብ ነዊሕ እዋን ንዕድላት ሞያ ማለት ስኪልስ፣ ውልቃዊ ዕቤትን ክዕንቅፍ ይኽእል። ንኣብነት፣ ምስ ሞያኻ ዝዛመድ ክእለት ንምዕባይ ንሞያዊ ምዕባለ ኮርሳት ወይ ዓውደ መጽናዕትታት ዘይምጥቃም። ሓምሻይ፣ ንኣእምራውን ስምዒታውን ጽቡቕ ምህላው ሸለል ምባል። ስምዒታዊ ጥዕና ሸለል ምባልን ንብድሆታት ጥዕና ኣእምሮ ሓገዝ ካብ ምድላይ ምውጋድን ንነዊሕ እዋን ዝጸንሕ ጉዳያት ከስዕብ ይኽእል። ንኣብነት፣ ቀጻሊ ስምዒታት ጭንቀት ወይ ጭንቀት እናገጠመካ ፍወሳ ወይ ምኽሪ ዘይምድላይ። ሻድሻይ፣ መርዛም ዝምድናታት ምዕቃብ። ኣብ ዘይጥዑይ ዕርክነት ወይ ፍቕራዊ ሽርክነት ምጽናሕ ንጥዕና ኣእምሮን ውልቃዊ ምዕባለን ብኣሉታ ክጸልዎ ይኽእል። ኣብነት፣ ስምዒታዊ ምትላልን ሓድሕዳዊ ምክብባር ዘይምህላውን ኣብ ዘለዎ መርዛም ዝምድና ምጽናሕ። ሻውዓይ፣ ናብ ዓበይቲ ውሳነታት ህይወት ምጉያይ። ብድፍኢት ትርጉም ዘለዎ ውሳነታት ህይወት ምግባር ናብ ጣዕሳ ከስዕብን ዝተፈላለዩ መገድታት ንምድህሳስ ክድርትን ይኽእል። ንኣብነት፣ ብዛዕባ ትርጉምን ክህልዎ ዝኽእል ሳዕቤናትን ብጥንቃቐ ከይሓሰብካ ምምርዓው ወይ ናብ ሓዳስ ከተማ ምግዓዝ። ሻምናይ፣ ውልቃዊ ዕቤትን ርእሰ ምርካብን ሸለል ምባል። ድሌታትን ፍትወትን ዘይምድህሳስ ኣብ ህይወት ዕግበትን ዕላማን ናብ ዘይምህላው ከስዕብ ይኽእል። ንኣብነት፣ ምስ ውልቃዊ ድሌታት ወይ ክብርታት ዘይቃዶ ስራሕ ወይ ኣካዳሚያዊ መደብ ምጽናሕ። ታሽዓይ፣ ካብ ዓቕምን ልዕሊ ዓቐን ወጻኢታትን ምንባር። ልዕሊ ዓቐን ወጻኢታትን ባጀት ዘይምውሳንን ንመጻኢ ዕላማታት ዝኸውን ፊናንሳዊ ጸቕጥን ድሩት ጸጋታትን ከስዕብ ይኽእል። ኣብነት፣ ብተደጋጋሚ ኣብ ደገ ምምጋብ፣ ምቾት ዝመልኦ ዕድጊ፣ ከምኡውን ብዘይ ዘላቒ ፊናንሳዊ ውጥን ምዕሩግ ዕረፍቲ ምውሳድ። ዓስራይ፣ ንውልቃዊ ፊናንስ ሸለል ምባል። ንፊናንሳዊ ትምህርትን ስነ ስርዓትን ማለት ዲሲፕሊን ቀዳምነት ዘይምሃብ፣ ድኹም ምሕደራ ገንዘብ፣ ምውህላል ዕዳ፣ ከምኡውን ድሩት ፊናንሳዊ ናጽነት ከስዕብ ይኽእል። ኣብነት፣ ካብ ዓቕምኻ ንላዕሊ ወጻኢታት ምግባር፣ ብዘይ ውጥን ወጻኢታት ምብዛሕ፣ ንህጹጽ ኩነታት ማለት ኢመርጀንሲ ኣብ ግዜ ሽግርካ ዝኸውን ገንዘብ ዘይምቑጣብ። 11፣ ሓገዝን ደገፍን ንምድላይ ድሌት ዘይምህላው። ኣብ ዘድልየሉ እዋን ሓገዝ ወይ መምርሒ ዘይምሕታት ንውልቃውን ሞያውን ዕቤት ክዕንቅፍ ይኽእል። ኣብነት፣ በዳሂ ፕሮጀክት ንምዝዛም ምቅላስ ግን ከኣ ካብ መሳርሕትኻ ወይ መምህራንካ መምርሒ ዘይምድላይ። 12፣ ኣገዳስነት ሓበሬታ ዕሽሽ ምባል። ብሞያኻ ዘይምዕባይ ኣብ መጻኢ ንዝህሉ ናይ ሞያ ዕድላትን ደገፍን ክድርት ይኽእል። ንኣብነት፣ ምስ ክኾኑ ዝኽእሉ ኣስራሕቲ ወይ መምህራን ናይ መርበብ ሓበሬታ ዕድላት ዝረኽቡሉ ናይ ኢንዱስትሪ ፍጻመታት ወይ ዋዕላታት ምውጋድ። 13፣ ንርእሰ ሓልዮትን ሚዛን ስራሕን ህይወትን ሸለል ምባል። ካብ ውልቃዊ ጽቡቕ ህይወት ንላዕሊ ንስራሕ ወይ መጽናዕቲ ቀዳምነት ምሃብ ናብ ዘይምቹእን ዝዓኑን ዝምድናታት ከስዕብ ይኽእል። ኣብነት፣ ንመዘናግዒታት ምዝንጋዕ ምስ እትፈትዎም ሰባት ጽፉፍ ግዜ ከይመደብካ ምሸት ምሸት ሰሙናዊ ዕረፍትን ብቐጻሊ ምስራሕ። 14፣ ካብ መጠን ንላዕሊ ምውፋይን ምሕራርን። ብዘይግቡእ ሚዛን ብዙሕ ሓላፍነት ምውሳድ ናብ ድኻም ከስዕብን ንዝምድናታትን ኣፍራይነትን ክጸልዎ ይኽእል። ንኣብነት፣ ውልቃዊ ግዜን ዕረፍትን ሸለል እናበልካ ኣብ ኮርሳት፣ ወለንታዊ ስራሕን ናይ ስራሕ ክፍለ ግዜን ልዕሊ ዓቐን ምጽዓን። 15፣ ንመጻኢ ዝኸውን ገንዘብ ንምውህላል ምድንጓይ። ምድንጓይ ምውህላል ገንዘብን ውጥን ጥሮታን ኣብ ዳሕረዋይ ህይወት ፊናንሳዊ ውሕስነት ክዕንቅፍ ይኽእል። ኣብነት፣ ድሒሩ ክትዕቅብ ብዙሕ ግዜ ኣሎካ ኢልካ ብምግማት፣ ኣብ መጀመርታ ሞያኻ ኣብ ናይ ጥሮታ ሕሳብ ኣበርክቶ ዘይምግባር። ክቡራት ተኸታተልትና፣ ንሎሚ ዝበልናዮ መደብ እዚ እዩ ነይሩ። ንእሽቶ ፍልጠት ረኺብኩም ክትኮኑ ተስፋና እዩ። ስለ ምክትታልኩም ኣዚና ነመስግን። ቤተሰብ ናይ ንስሪ ቲዩብ ክትኮኑ ኸኣ ብኣኽብሮት ንዕድም።